ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ጎይታ ስሙ ይባረኽ። ምኽሪ፣ ምኽሪ ሰብ ዶ ሓይሽ ምኽሪ እግዚኣብሔር? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ብምኽሪ ሰብ እንድሕር ተመላሊስካ ብሩኻት፣ ጸድፊ እዩ። ብምኽሪ ሓሳብ ማለት ንዓና ሓሳብ ተዋሃበና፣ ሓሳብ እግዚኣብሔር ኣለና። ሓሳቡ ክፍጽም ድማ ወዲ የሱስ ክርስቶስ ኣባና እንታይ ገይሩ እዩ? ብፍላይ ኣብ ዓለም እንታይ ገይሩ እዩ? እታ ናይ መጀመርታ እኮ ውድቀት ምሽ መጺ ብሩኻት። ሕጂ ሓሳብን ትእዛዝን እግዚኣብሔር ይህብ እዩ ምሽ? ሓዝዋ ብሩኻት። ሓሳብን እንታይ ኢና ንብል ዘለና? ሓሳብ ወይ ከዓ ምኽሪ፣ ምኽሪ እግዚኣብሔር ይሓይሽ ኢና ንብል ዘለና። ኣርእስትና ምኽሪ እግዚኣብሔር። ሕጂ እግዚኣብሔር ክመኽረካ እንድሕር ኮይኑ ይምዕደካ እዩ፣ ይዛረበካ እዩ። ከምዚ ትግበር፣ ከምዚ። ዋ፣ ኣንቱም ብሩኻት፣ ንውሉድኩም ከማን ከመይ ትምዕድዎ? ክዳንካ ዓርዮ፣ ወላ ቆልዓ እንድሕር ኮይኑ ከኣ ታሽሙ ከማን ኣየድልየኩም እዩ። ንዓስ ክሕለፍ ክዳንካ ቀይር ገለ መለ እንዳበልክን ጓልክን ትኹን ወድኽን ትኹን ሲ እንታይ ክጽብቐልክን፣ ውሉድ ክጽብቐሉ ደይደሊ ሰብ ምና። ዋ፣ ኣፍንጭኡ ዓፈፍ ዓፈፍ ኢሉ ከማንሲ፣ ባ፣ ንዓስኪ እንታይ እቲ ብጫኻ ዓፈፍ ዓፈፍ ኢሉ? ጽርግ፣ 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 ጽርግ። ክብሪ ንኣምላኽ። ብሩኻት፣ እሞ ካባኻ ዝጽረግ ነገር፣ ብምኽሪ እግዚኣብሔር ዝጽረግ ነገር ክመጽእ ከሎስ፣ ትኹሪ ዲኻ ዋላስ ግድን ኩራ ክመጽእ ናይ ግድን? ሓዝዋ ብሩኻት። ኩራ ክመጽእ ብግዲ። ንምንታይ ዝለመድካዮ ነገር ግደፍ ክትበሃል ከለኻ ከመይ ጌርካ ትገድፍ? ኢየሱስ ክርስቶስ ጎይታ። ንዓይ መጀመርታ ሽጋራ ግደፋ ክብሉኒ ከለዉ፣ ከመይ ገይሮም ሽጋራ ግደፍ ይብሉኒ? ቅድም እንደ ይመኽሩኒ። ቀላል ማለት ኣብቲ እምሮኻ ዓሪዱ ስለ ዘሎ ቀልጢፍካ ክትገድፎ ኣይትኽእልን ኢኻ። ሽጋራ ግደፎ ኢሎምኻሲ ክትቅበል ኣይትኽእልን ኢኻ። ተረዲእኒ ሓደ መዓልቲ ገለመለ ገዲፈዮሲ፣ እቲ ኸሳሲ ኸሳሰኒ ከመይ ገይሮም ከምኡ ብሎኻ ነይሮም ምስ ተረዳእካ ኸዓ ሓደ ሓደ ነገር ጠጠው ምሽ ተብሎ። ደሓር ዝኾነ ነገር ምሽ ትገብር ኣይከኣልካን፣ ዝኾነ ነገር ትገብር ኢኻ። ንሓውኻ ድርእሲ ዝኾነ ነገር ባህ ኣይተብልን ኢኻ። ፍሬው መጺኡ ሽዑ ብዓይኖም እዚኣ፣ እዚኣ፣ እዚኣ ትገብራ ዘለኻ ግደፍ። እዚኣ ኸዓ ሕጂ ደጊምለይ ኢልካ ንስኻ እንታይ ትገብር? ሕጂ ዝኾነ ኣማኒ ሓውኻ ክትርኢ ከለኻ እንታይ ኢኻ ትኸውን መሲልካ? ገለ ርእይለይ ኢልካ ከይትዛረብ ምእንታን እንታይ ትኸውን? ህድማ ድገደደ። ትሃድም ካብኡ። ንምንታይ? ከይትምከር። ኢየሱስ ክርስቶስ ጎይታ እዩ። መታእሽሙ እሞ ንሓዛ፣ መዝሙር ዳዊት እሞ ንሓዛ፣ ምዕራፍ 1 እሞ ንሓዝ ብርሃን። ክብሪ ንኣምላኽ ይኹን። ከንብባ እሞ ኩላህና ንከታተላ እውን። ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዝመራመሮ ሰብሲ ብፁዕ እዩ። ሕጂ ሓዝዋ፣ ጥቕሲ 3 ሓዝዋ ብሩኻ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን። ዝገብሮ ኩሉ እውን ይሰልጦ። ቁጽሪ 4 እንታይ ትብል ኣላ? እቶም ረሲኣን ግና ከምቲ ንፋስ ዝብትኖ ቦቕቧቕ እዮም እምበር ከምዚ ኣይኮኑን። ንመገዲ ጻድቃን እግዚኣብሔር ይፈልጣ እዩ እሞ፣ መገዲ ረሲኣን ግና ክትጠፍእ እያ ይብል። ኢየሱስ ክርስቶስ ጎይታ እዩ። ሕጂ ብምኽሪ እግዚኣብሔር ዶ ምምልላስ ይሕሸካስ ዋላስ ብምኽሪ መን ይሕሸካ? ብምኽሪ መን ይሕሸካ? ምኽሪ እግዚኣብሔር ንዓይ ንዓኻትኩምን ዓንተወይ ትንክፍ ኣቢለያ ነይረ። እግዚኣብሔር ሰብ ኣዳምን ሄዋንን ምስ ፈጠረሲ ገነት ማለት ፉል ሙሉእ ማለት ክንዲ ዝጎደሎ ዘይብሉ፣ በቃ ወላ ሓንቲ ጎደሎ ይብሉ። ናይ እርጋን መንፈስ የለው፣ ናይ ሕቖ ምትሓዝ የለው፣ ናይ ገለ የለው፣ ወላ ሓንቲ ፉል ኢኻ ትነብር ኣብኡ። 100 ካብ 100። ኢየሱስ ክርስቶስ ጎይታ እዩ። እሞ ሓሳብ እንደመጸ ካብዚኣ ኣይትብልዑ ኢኹም። እዚኣ ጥምባሮት እግዚኣብሔር እዚኣሲ ናትኩም እያ። ካብዚኣ እዚ ካብዚ ናትኩም እዩ። ካብዚኣ ግን እንታይ ትግበሩ ኢሎም? ኣይትግበር፣ ኣይትግበር። ሰይጣን ምጽ ኢሉ ሕሹኽ። ሰብ ሰብ እዩ ሕጂ። ማለት ሄዋን ዶ ከምዚ ዶ ዋላ ሰበይቲ ዶ ዋላ ሰብኣይ ዶ ዝበሃል ነገር የለን። ዝሰሓተስ ሕጂ። እንታይ ከትሪኣ ጽብቕቲ ዶ ከምዚ ዶ ከምዚ ዶ? ያ፣ ሕጂ ረኣይ ሰብ ልዕሊኡ ዝሓስብ እንድሕር ኮይኑ ክፉእ እዩ። ከምቲ ኣምላኽ ዝበለካ ክትነብር ክትክእል ኣለካ። ንኣብነት 100 ቅርሺ እንድሕር ኣላትካ ኣብዚኣ፣ ንምንታይ 1000 ቅርሺ ደይህለወትኒ ኢልካ እንድሕር ኣጉረምሪምካ፣ እታ ጭንቀት ንመን እያ? ንዓኻ እያ። 1000 ደይገበርኳ ትብል እያ? ኣይትብልን እያ። እሞ እኹል ከለዎም፣ ገለ ከለዎም ሲ፣ እሱ ዝወደቐላ ሲስተም ሒዙ መጺስ እንታይ ኢልዎም? እንታይ ደኣ ተባሂልኩም ኢልዎም? ካብዚኣ ኣይትብልዑ። እሞ ከምዚኣ፣ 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 ከምዚኣ ከይትኾኑ ኢልኩም እኮ እዩ። እወ ሓቅኻ ትቕብል። ኣብኣ ከላ እታ ጉዳይ። ኣራት ነጥቢ። ሕጂ እንታይ ኢኻ ትኸውን? ኣነ እንታይ ኮይነ ሃዲመ ክብለኩም ጸኒሐ። ሰብሲ እንታይ ኮይኑ ሃድም ድሕር ስክፍታ ኣለዎ? ምልኣት ስለ ዘይብሉ እኳ እዩ። ትብዓት ስለ ዘይብሉ እኳ እዩ። ብምኽሪ መን ኣይከድካን? ብምኽሪ እግዚኣብሔር ኣይከድካን። ኣብነትሲ ሓደ ኣማኒ ዝነበረ ምሳኻስ ንዓኻ ክርኢ ከሎስ እንታይ ኮይኑ ሃድም? ትብዓት የብሉን። ይኸሶ ኣሎ እቲ ውሽጡ ዘሎ። ሕጂ ዋላ ምሽ ይብሎ፣ ሓደ ሰብ እኳ ዝበደለ እንተሎሲ ኢሉ ኣሎ፣ ምሽ ኣብ ቃል ኣምላኽ ከምኡ ኢሉ፣ ኣነ እንተተባኢሰሲ ምትዕርራቕ እንድሕር ኣለ፣ ካልኣይ ጸውዕ እዩ ድብል፣ ምሽ? ኣብ ቃል ኣምላኽ ከምኡ ኢሉ፣ ካልኣይ ጸውዕ፣ ይህን ምሂን ተባሃሃሉ። እምቢ እንተኢሉ፣ ሳልሳይ ጸውዕ እዩ። እምቢ እንተኢሉ፣ ናብ ሽማግለታት ሕልፉ። ንዖም እምቢ እንተኢሉኸ፣ እንታይ ግበርዎ እያ ትብል? ከም ኣረሜን ቁጸርዎ። ግን ፍቕሪ ተጉድሉ እያ ትብል። ካብ ሕብረት ኣይትስጉሙ። ኣይፍለጥን። እግዚኣብሔር ጽባሕ ክንጎ ክትንክፎ። ሓዝዋ። ሕጂ ብዝኸድካ ኸድካ ተግባር ኢና ክንገብር ዘይብልና። እንታይ ትብል ኣላ ምስላ? ቀሺ ዝበለካ ግበር፣ እታ ሓንቲ ኸኣ እንታይ? ቀሺ ዝገበሮ ግን ትኽክል እዩ። ግን ቀሺ እንታይ እዩ ዝሰርሕ እንድሕር ኢልናሲ፣ ሓሳባተይ ተረዲእኩም? ቃል ኣምላኽ ተማሂርካ፣ ኣነ ጌጋ ክገብር ርኢኻ ግን ጌጋ ኣይትግበር። ሕጂ እቲ ቃል ኣምላኽ ንዓኻ እንታይ እዩ ዝኾነካ ዘሎ? መህነጺ ክኾነካ ኣሎ። ንሓውኻ ጠሚትካ እሱ ድህድሞ ደሎ ካልእ። እስኻ ግን እንታይ ክትገብሮ ኣለካ? ሓጎስ ፍቕሪ ክተርእዮ ኣለካ። ንምንታይ? ክትማርኾ መታን። ኢየሱስ ክርስቶስ ጎይታ። እሞ ናይ ዘፍጥረት ከሪእኹም ኣሎ? ኣምላኽ ድረአ ዲልና ኣለና። ምስኦም ግን እቲ መንፈስ ኣምላኽ ኩሉ ግዜ ስለ ዝነበረ፣ ባክ ስለ ዝገበሩ፣ ስለ ዝወደቑ፣ እቲ መንፈስ ካብኦም እንታይ ኮይኑ? ርሒቑ። እንታይ መጺዎም ሽዑ? ከምዚ ገለልተኛ፣ ከምዚ ምሻሉ ኣብ ገዛኻ ከለኻስ ካብ ገዛኻ ዘንፍጸካ። ነፊጾም ኣብ ገለ ተኣሽሙ ከይዶም በረኻ ድዩ ዋላ ወጺኦም መጺኦም ካብቲ መንፈስ ወጺኦም። ኣዳም ተበልካስ እንታይ ደኣ ኾንካ? መጽሓፍ ኣብኡ ደሎ ርኢናዮ ኣለና። ክስቶ ዶ፣ ክስቶ ዶ፣ ክስቶ ዶ፣ ትጠቅም እያ። ሕጂ ሓንቲ ነገር ንሓዝ ብሩኻ። ብምኽሪ እግዚኣብሔር እንድሕር ደኣ ንመላለስ ኮይና፣ ክስቶ ከምዚ ኢልኒ ዶ ኒ? ክስቶ ከምዚ ኢላትኒ ዶ? ብቴሌፎን ሓምያትኒ ዶ? ዓንቂፋትኒ ዶ? ገለመለ ኣይሰርሕን። ትባዕ ብምንታይ? ብቓል ኣምላኽ። ምኽሪ ውሰድ። ካብ ምንታይ? ካብ ቃል ኣምላኽ። ከኣል ተኾይኑ፣ ናብ ኣገልገልቲ ኺድ፣ ናብ ሓፍትኻ ኺድ፣ ናብ ሓውኻ። ኣነስ ከምዚኣ ኮይነስ ባህ ኣይበለትንን በሎ። ብፍላይ ጸሎት ክድግፈካ፣ ብጸሎት ብቓል ክሃንጸካ ዝኽእል ሰብ ድሕር ኮይኑ፣ ኪድ ጽግዕ በሎ። ዝጠቅም ሓሳብ እንታይ ግበሩ እዩ ዝብለና? ሕሰቡ እዩ ዝብለና። ኢየሱስ ክርስቶስ ጎይታ። እንተዘይኮይኑ ግን፣ እንድሕር ኣነ ቋጺረልካ፣ እስኻ እንድሕር ቋጺርክለይ፣ ክንፋጋእ ኢና ንነብር። ምሽ ኣብ ኢሳያስ ኢልዎ ኣሎ? እቲ ንስኹም እትጸምዎ ጾምስ እንታይ ኢሉ ኣሎ? ኣብ ነንሕድሕድኩም እንዳተጓሰጥኩም ዲኹም ንሕና እዚና ንጸውም ትብሉ ኢሉ። ኣብ ነንሕድሕዶም እንታይ እዮም ዝገብሩ ዘለዉ? ፍቕሪ ይብሎምን፣ ሰላም ይብሎምን። ኣነ እንድሕር ጾም እወስድ ኣለኹ ኮይነስ፣ ንኾክ እንድሕር ዘየፍቅራ ኮይነስ፣ ተጓሲጠ ድየ ዘለኹ ዋላ እንታይ እየ ዘለኹ? ተጓሲጠ ብውሽጠይሲ፣ እህ ኣቢለያ ኣለኹ። እሞ ኣምላኽ ይፈቱ ዶ? ይሰምዕ ዶ? ስለዚ ጸሎትካ ከይትተሓዝ፣ ክንኣትዎ ኢና። ጸሎትካ ከይትተሓዝ፣ ልማኖኻ ከይትተሓዝ፣ ድዕንቅፈካ ነገር ክትገብር የብልካ። ትዕንቀፍ ዲኻ ብሩኻ? ሰብ ኢኻ፣ ትዕንቀፍ፣ ኖርማል። ጻድቕ ወድቕ፣ ትስእካ። መን ዘይወደቐ? ኣብ መጽሓፍ ቅዱስ ዳዊት ወዲቑ እዩ። ንኣብነት ኢና ንብል። ተነሲሑ ዶ? ሰይቲ ኡርያ ምስ እተዋስ ተነሲሑ ዶ? ኣይተነስሐን። ኢየሱስ ክርስቶስ ጎይታ፣ ኣምላኽ ተመሊስዎ ዶ? ኣይተመለሶ። ሕጂ እንታይ ኢና ንብል ዘለና? ንኽፍኣት፣ ንውድቀት ዳ ኣይኮንና ንዕድም ዘለና። ኣምላኽሲ ኣብ ጉዕዞኻስ ገለ ነገር ከጋጥመካ ክእል እዩ፣ ክትዕንቀፍ ትኽእል ኢኻ ብኻ። ግን ኣምላኽ መሓሪ ምዃኑ ኸኣ እንዳፈለጥና ንኽእል። ኢየሱስ ክርስቶስ ጎይታ እዩ። እንታይ ኢልዋ ሽዑ ንኣዳምን ሄዋንን? ኣበይ ደኣ ኣለኹም ተበሎምሲ፣ ካብቲ ዘይበልካናሲ እንታይ ጌርና ኢሎም። መን ደኣ ኢልኩም ተበለሲ? ምኽሪ መን እዮም ሰሚዖም ሽዑ? ምኽሪ ሰይጣን እዮም ሰሚዖም። ሓቀይ? እቲ ምኽሪ እቲ ጽቡቕ ድዩ? ኣይኮነን። ኣብዚ እንታይ ኢሉ ኣሎ? እቲ ጥቕሲ 4፣ እቶም 4 ስጋዕ 6 ደላ ክንምባም፣ እቶም ረሲኣን ከምቲ ንፋስ ዝብትኖ ቦቕባቕ እዮም እምበር፣ እዚ ቦቕባቕ እንታይ መሲልኩም ብሩኻት? ቦቕባቕ ሓመድ ዝፈልጥ መን ኣሎ? ቦቕባቕሲ ይጠቅም ዶ? ንሕርሻ ይጠቅም ዶ? ንምንታይ ይጠቅም ቅብኣ ሓመድ? ኢየሱስ ክርስቶስ ጎይታ እዩ። ዋላ ሓንቲ ይጠቅምኒ። ሱቕ ኢሉ ሞት እዩ። እዚኦም ሓጥኣን ንብሎም ዘለና ከዓ ብዘይጠቅም ምኽሪ ዝመላለሱ ቦቕባቓት እዮም። ዋላ ሓንቲ ይብሎም። ኢየሱስ ክርስቶስ ጎይታ እዩ። ንፋስ ተመጾም ማለት ሲ ዝኾነ ቃል፣ እዚ ንፋስ ዝብለና ዘሎ ዝኾነ ቃል ድሕር መጺዎም ክጻወሩ ይክእሉን እዮም ብርሃን። ፋሕ ክብሉ እዮም ጥራይ ዝኽእሉ። ኢየሱስ ክርስቶስ ጎይታ እዩ። ኣብታ ልዕሊኣ ደላ ግን እንታይ ኢልና? ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልቲ ዝመራምሮ ሰብሲ እንታይ ኢሉ? ኢየሱስ ክርስቶስ ጎይታ እዩ። ቃል ኣምላኽ ንዓና መማዕዲና እዩ። በቲ ቃሉ ኢኻ እንታይ ክትገብር ትግባእካ። ኢየሱስ ክርስቶስ ጎይታ እዩ። ንዑ ኢኻ ኩሉ ግዜ እንታይ ክትገብሮ ትግባእካ? ሜዲቴት፣ ኣብዚ ክተስተንትኖ ይግባእካ እዩ። እንተ ደይ ኣስተንቲንካዮ፣ ምስኡ እንተ ደይ ተመላሊስካ፣ ሓይሊ ትረክብ ዲኻ? ብምንታይ ሓይሊ ትረክብ? ኣይትረክብን ኢኻ። እንተዘይኮይኑ ግን በቃ ሰይጣን የታልል። ናብቲ ቦቕባቕ ኢኻ ትኣቱ። ስቕ ኢልካ ዘይከውን ምኽሪ፣ ዘይከውን ሓሳብ ኢኻ ክትሓስብ ትውዕል እሞ፣ ምኽሪ እግዚኣብሄር ጥዑም እዩ እሞ፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ናብቲ ቀንዲ ተኣሽሙ ሓሳብና ክንኣቱ፣ ቆሎሴ እስኪ ምዕራፍ 4 ንኺድ እሞ ብሩኻት። ቆሎሴ ምዕራፍ 4 እሞ ንኺድ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ደሓን ካብ ሓደ ተጀመርናያ፣ እታ ሓሳብ ግን ተወሳኺ ምኽሪ እንዲ ዝብል ዘለዋ ዋላው ኢየሱስ ክርስቶስ ጎይታ እዩ። ምዕራፍ 4 ካብ ጥቕሲ 1 እንታይ ኢልዋ? ክብሪ ንኣምላኽ ይኹን ከንብቦ እየ። ኣቱም ጎይቶት ንዓኻትኩም እውን ኣብ ሰማይ ጎይታ ከም ዘለኩም ፈሊጥኩምሲ ንግዙኣትኩም እንታይ ግበሩ? ቅኑዕን ግቡእን ግበሩ። ኢየሱስ ክርስቶስ ጎይታ እዩ። ደሓር እንታይ ኢሉ? ጸሎት ኣዘውትሩ፣ ብእኡ እውን ብምስጋና ንቕሑ። እቲ ብዛዕባኡ ተኣሲረሉ ዘለኹ ምስጢር ክርስቶስ ክነግር ስኒ፣ ምዝራቡ ከም ዝግብኣኒ ምእንቲ ክገልጽ፣ ኣምላኽ ነቲ ቃሉ ደገ ክኸፍተልናስ፣ ምእንታና ድማ እንታይ ግበሩ? ጸልዩ ትብል። ሕጂ ረእይዋ፣ ኣብዚኣ ከዓኒ ብኹሉ ሓሳብ እያ ትዝረብ ደላ ኣብዚ። ግዜ እናዓደግኩም ምስቶም ኣብ ወጻኢ ዘለዉ ብጥበብ እንታይ ግበሩ? ተመላለሱ። ነፍሲ ወከፍ ከም ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡሲ፣ ዘረባኹም እንታይ ኢልዋ? ብጨው እተቐመመ ኩሉ ሳዕ ድማ ጸጋ ይኹን። ደስ ኣይትብለካ? ሕጂ ኣብቲ ምኽሪ ድብለና ዘሎ ብሩኻት ኣብዚ ኩሉ ይጠቓሊልዋ ዘሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሕጂ ጎይታ ንጎይቶት ሲ ናይ ምድሪ ኣሰራርሓ ክኸውን ይኽእል እዩ። ተረዲእኩምኒ? ሓደ ኣስራሒኻ ንዓኻ ሲ ግቡእ ናይቲ ተኣሽሙ ስራሕ ይነግረካ ዶ ይነግረካ? እዝን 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 ናትካ ስራሕ እዩ ይብለካ፣ ምሽ? እንተ ተጋጊኻ ግን ይመኽረካ ዶ ይመኽረካ? እቲ ምኽሪ ምቕባል ተኣቢኻ። ኢየሱስ ክርስቶስ ጎይታ። መጠንቀቕታ ይህበካ። ካልኣይ መጠንቀቕታ ይህበካ። ሳልሳይ ከ? ኮንዲገን እንድያ ትበሃል በዛ ዓዲ። ኮንዲገንካ ሒዝካ ገዛኻ ትኸይድ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ሕጂ ሓለፍትኻ እውን እንታይ ይገብሩኻ? ይመኽሩኻ እዮም። ምኽሪ ሓለፍትኻ ድሕሪ ትሰምዕ ኮንካ ኣብዚ ሕጂ ኸይድካ ስማዕ። ዋላ ተገንሑኻ፣ ዋላ ተማረሩኻ፣ ከም ንጎይታ ጌርካ ትጻወሮ፣ ተጻወሮ። ኢየሱስ ክርስቶስ ጎይታ እዩ። ኣዝዩ ምጽዋርሲ ኣገዳሲ እዩ። ክብሪ ንኣምላኽ እዩ። ስለዚ ኣብ ቃል ኣምላኽ ክንነብር ከለና ድማ ንዓና እንታይ ይብለና? እታ ጥቕሲ 2 ክንከይ፣ ጸሎት ኣዘውትሩ፣ ብእኡ ብምስጋና ንቕሑ። ብሩኻት፣ ሓደ ክርስትያን እንታይ ክኸውን ኣሎ? ኩሉ ግዜ ጸላይ ክኸውን ክኽእል ኣሎ። እንተዘይኮይኑ ንምኽሪ ዝኸውን ጸጋ ማለት ዝተሰምዓ ክትከውን ድሕር ኮንካ ብሩኻት እንታይ ክትገብር ክትክእል ኣለካ? ኣነ ትርብብ ስለ ዝበልኩ፣ ብርሕ ስለ ዝበልኩ፣ ፍጥጥ ስለ ዝበልኩ፣ ገለሲ ተሰማዕ ድዩ? ትሽወድ ኣለኻ። ከምኡ ወርቂ ዋላ ተገበርኪ፣ ዋላ ገለ ተገበርኪ፣ ትፍተዊ ከይመስለኪ። ኣይትፍተውን። የለን። መጎስ ቃል ኣምላኽ። እቲ ኻ ጸሊኻ መጎስ ቃል ኣምላኽ። ኢየሱስ ክርስቶስ ጎይታ እዩ። ጸልዩ ሰብ ደድሕሪኻ ክመጽእ። ኣይጸለኻ ኣይንደልያን እንተ ቃል። ፎኪስ ትኸውን ኢልዋ፣ ቦቕባቕ ትኸውን። ቦቕባቕ ኢኻ ትኸውን። ተጸሊኻ ኸ? ምሽ ጎይታና የሱስ ክርስቶስ ሓደ ክልምኖ ወዱ ክሕውየሉስ ምስ መጺ፣ እንታይ ኢሎም መስኪሮም? እዚስ እንታይ ይገብረልና ኢሎም? ቤት ጸሎት ምስክር ዶ ኣይኮነትን? ኢየሱስ ክርስቶስ ጎይታ እዩ። እምበር ናብቶም ካልኦት ክኸይድ ከሎ ኸዳ፣ እዚ ዓማጺ እዩ፣ እንታይ ክትገብር ናብቲኦም ትኸይድ፣ እንታይ ክትገብር ናብቲኦም ትኸይድ። ኣብቲ ናይ ኣምላኽ ደወፉ ዝነበረ ግን ኩሎም ኢዶም እንታይ ገይሮም? ኢዶም ሂቦም። ነዚ ይግብኦ እዩ ወዱ ክትፍውሶ። ነዚ ይግብኦ፣ ይግብኦ ንሕና ንምስክረሉ ፈውሶ። ዋላ ኣምላኽ ምዃኑ ኣሚኖምሉ ድዮም ሽዑ ንጎይታ ይኣመኑሉ። ግን እንታይ ኢሎሞ? ፈውሶ፣ ንወዱ ፈውሶ። ኢየሱስ ክርስቶስ ጎይታ እዩ። ጸሎት ጥዑም ይብሉኻ። ስለዚ ስቕ ኢልካ ድያ እግዚኣብሔር ጸሎት ሰሚዑ ዝምልስ፣ ንብዓት ካብ ኣዒንቲ ዝደርስ ምዃኑ ነብሰይ ፈሊጣቶ። ኣፋ ከፊታ። ሕጂ እንታይ እዎ፣ ኢየሱስ ክርስቶስ ጎይታ እዩ። ኣፍካ ከፊትካ ከተመስግንሲ መጀመርታ እንታይ ክትገብር ኣለካ? ክብሪ ንኣምላኽ ይኹን። ሓደ ምስክርነት ዝሰምዕ ነይረሲ፣ ኣይሁዳውያን ምስ ተጨፍጭፎም እዮም። ኣይሁዳውያን ከም ሕሱም እዮም ተጨፍጭፎም። ሂትለርሲ ጨፍጭፍዎም። ሆላንዳውያን፣ እዚ ሆላንድ ምስ በሪ ከይድና ነበርና። ክንደይ እስኪ ሞይቶም? 20,000 ዝኾኑ ኣመንቲ። እንታይ ኢለ እስኪ? እሞ ንሕና ከፊልና ኣኽለና ደሓን። ንሕና ኤርትራውያን እውን ጌና ኣይከፈልናን ኢሎም። እቲ ምስክርነት ክሰምዖ ከለኻሲ፣ ኣይሁዳውያን ሓቢእኩም ኢሎም፣ ገለ ኢልኩምሲ፣ በቃ ኣይሁዳዊ ሓቢኡ ዝተረኽበ ያላ። ምስክርነት ወፂኡ። ሕጂ እንታይ ክብለኩም ደልየ? ኢየሱስ ክርስቶስ ጎይታ እዩ። ምስ ኣምላኽ ዋላ መከራ ይኹን፣ ዋላ ኩሉ ይኹንሲ ሞጎስ ትረክብ ኢኻ። እታ ሰበይቲ ኣብኡ ዝነበረት ስኒ ኩሎም እንዳተቐትሉሲ ንምስክር ክኸውን ኣምላኽ ስጋዕ መጨረሻ ኣትሪፍዎ። ኢየሱስ ክርስቶስ ጎይታ እዩ። መሓርቲ ምሕረት ክገብሩ እዮም ብፁዓን እዮም። ሓዝዋ። እንታይ ኢሉ? ኣብኡሲ እቲ ኣብኡ ኮይኑ ዘሳድድ ዘቐትል ዝነበረ ወተሃደርሲ ኣብቲ ትምስክረሉ ዝነበረት ቸርችስ ኣብኡ ጎይታ ተቐቢሉ ጸኒሕዋ። ንሕዋታ ዝቐተለ፣ ቤተሰባ ዝቐተለ እዩ። እንታይ ኢላ? ብሩኻት ኢላ። ናይ ሰብ ነገር ኮይነንስ ልበይ ተታሒዘ ኢላ። እንታይ ቀቲልላ? ኣሕዋታ፣ ቤተሰባ እዩ። ሕጂ እንታይ ንዓኺ ኢልዋ፣ እሱ ብትብዓት ይመጽእ። በርከ ኣምላኽ ምሕረት ገይሩኒ። ኣብቲ ትኽትብልዮ ዝነበርክስ ኣነ ብእስር ቤት ንዓኺ ርእየኪ ነይረ፣ ካብቶም ደሳሉ ዝነበርኩ ከኣ ኣነ ጎይታ ምሕረት ገይሩለይ መጺኤስ ክምስክረልኪ እየ ኢልዋ። ምስ ረኣኽዎ እቲ ነገር ምስ ነገረኒ ኢላሲ ሰብ ምዃኑ ደይተርፍሲ ኣብዚ ልበይ ሒዘ ኢላ። ኣምላኽ ኢላ ሽዑ ድንን ኢለ ጽልየ ኢላ። ድንን ኢለ ኣምላኽ እስኻ ተደይ ከፊትካለይ ሓንቲ ነገር ክገብር ኣይክእልን። ሓቂ ዘረባ ከኣ ሓንቲ ነገር ክትገብር ኣይትኽእልን። ቀታሊ ቦኻ፣ ቀታሊ ተኣሽሙኻ ኣብ ቅድሜኻ ጠጠው ኢሉሲ ምሕረት ክትገብር ስጋ ትኽእል ኣይትኽእልን። ከኣልነት ናይ መን እዩ? ናይቲ ልዑል ኣምላኽ እዩ። ኢየሱስ ክርስቶስ ጎይታ እዩ። ኣምላኽ ምሕረት ገይርለይ ኢላ እሞ ብሩኻት እንታይ ኢላ ትምስክር ነይራ? በጃኹም ብዘይ ምሕረት ወላ ሓንቲ ክርስትናስ ፋይዳ የብሉን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ሕጂ እንታይ ኢና ንብል ዘለና እሞ ብሩኻት? ብምኽሪ ረሲኣን እንድሕር ተመላሊስካ፣ ሕጂ ረሲእነት ወይ ቂምነት፣ ከምዚ ጅልነት ዝብልዎ ስቕ ኢልካ ምሻሎ እንድሕር ተመላሊስካ ግን እንታይ የጥቅዓካ እዩ። ቦኽባኽ ኢኻ ትኸውን ብሩኻ። ኢየሱስ ክርስቶስ ጎይታ እዩ። ስለዚ ጸሎት ኣዘውትሩ ኢሉ ኣሎ ብሩኻ። ጸሎት ምእንቲ መን? ምእንቲ እቶም ቃል ዘገልግሉኹም ብምዝማረ ድዩ ብኹሉ ስለ ኣሕዋት ኩሉ። እንታይ ኢሉ ሃዋርያ ጳውሎስ እንታይ ኢሉ ኣሎ መሲልኩም? ምእንታን ኣነስ እሱር ናይ መን እየ ኢሉ? ናይ ክርስቶስ ባርያ እዩ ኢሉ ምሽ? ባርያ ትፈልጥዋ ዲኹም? ባርያ ማለት እቲ ካልእ ስራሕ ክሰርሕ ኣይክእልን እዩ። እሶም ክሰርሑ ትኽእሉ። ባርያ ግን ካልእ ክሰርሕ ኣይክእልን። ኣነ እሱር ናይ ጎይታ እየ። ካብኡ ፍንክት ክብል ኣይክእልን እዩ። ትጽልየሉ ዶ ነዚ ሰብዚ? ትጽልየሉ። ትጽልየሉ ማለት ባርያ ሕጂ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። እንታይ ኢና ንብል ዘለና መሲልኩም? ኣነ ሕጂ ከምቲ ድድለ ኮይነ ኣብዚ ሕጂ ኣይብል። ማለትሲ ዓይኖም ትመጽእ ዲኻ እንድሕር ተባሂለ ስራሕ እየ። ኢየሱስ ክርስቶስ ጎይታ እዩ። ማለትሲ ከምቲ ዝድለስ እሱር ኮይነ ኣይኮንኩን እንደገልግል ዘሎ። ኣብኡ እንታይ ኢልዋ ኣሎ ግን? እንዳገልገልኩም ከለኹምሲ ብኢዳውኩም ክትነብሩ ከማን ፈትኑ ኢሉ። ብኡ ጻዕሩ፣ ብኡ በረኸት ክኾነኩም ኢሉ። ኢየሱስ ክርስቶስ ጎይታ እዩ። ምእንቲ እቲ ቃል ከኣ ኢሉ፣ ትብዓት ምእንታን ክወሃበናስ ስለና እንታይ ግበሩ? ጸልዩ። ሓደ ናይ ኣምላኽ ሰብ ክወሃበካ ከሎ ብሩኻት ቀሊል ኣይኮነን። ካብኡ ትረኽቦ ጸጋ፣ ካብኡ ትረኽቦ መንፈሳዊ ጉልበት ቀሊል ነገር ኣይኮነን እዩ። ኢየሱስ ክርስቶስ ጎይታ እዩ። እሞ ምስቶም ኣብ ወፃኢ ዘሎ ሲ የሱስ ክርስቶስ ጎይታ እዩ። ብምንታይ ትመላለስ ኢሉ ዶ? ብጥበብ። ኣብቲ ሓንቲ ከዓ እንታይ ትብል ኣላ መሲልኩም? ኣማኒ ኾንካ ብሩኻት፣ ኣነ ጸላይ እየ፣ ኖ፣ ኖ። ማርሻ ቤዲ፣ ማርሻ ቤዲ ገይረ እየ ዝኸይድ። ጫፍ፣ ጫፍ ገይረ እየ ዝኸይድ። የለን፣ ኣይትኸይድ ኢኻ። ማእከል ኢኻ ትኸይድ። ቤተሰብ ማእከሎም ሕለፍ። ሰላም እንተኢሎም፣ ጎይታ የሱስ ይባረክ ትብሎ። ክብሪ ንኣምላኽ። ኣሜን። ሻሂ ንስተ ትብሎ። ሕጂ መን ሻሂ ከስትየካ ትጽበ ኣለኻ? መን ሻሂ ከስትየካ? ኣብ ጅባኻ ኣውፂኻ ንዓይ ሻሂ ንስተ በሎ። ብገንዘብ ዓመፃ ስታይ ግበር እያ ትብል? ዓርኩ ጥሪ። ኢየሱስ ክርስቶስ ጎይታ እዩ። ኣለኒ ሻሂ ንዓ ንስተ በሎ ነቲ ሓውኻ። ሻሂ ሒዝካ ኮፍ ኣብል። ሕጂ፣ ኣብኡ ኮፍ ኢልካ ሲ ኢራን ተዓንቂፋ፣ ኣሜሪካ ተዓንቂፋ ዲኻ ክትብል ክትውዕል ዋላ እንታይ ኢኻ ክትብል? እዚ እንድሕር ኮንካ ኣትረፍካ፣ ገንዘብ ካብ ጅባኻ ግበር። እወ፣ በካይድኻ ክፈልጠካ። በካይድኻ። ኣነ ክኸይድ ከለኹ ገለ እንድሕር ኢሎም እዛረብ ምሽ፣ ስራሕካ ከዓ ጀሚርካ ብሎ። ክጅምር እምበር እንታይ ደኣ እሞ ክገብር? እንታይ ድወፅእ ዘሎ ካብ ቃልካ? ግደፍ ትብሎ። ኣይዋፀካን። እንታይ ትገብር ኣብ መንጎ ጠጠው ኢልካ ኣለኻ? ኣብ መንጎ ሕሳብ ሲ ኢየሱስ ክርስቶስ ጎይታ እዩ። እንታይ ድዩ? ንቁሩብ ግዜ መከራ ኣለኩም ዝበለና ኣበይ ድዩ? ክፈቱና ድዮም ክንፍቶ ድዩ ጎይታ ኣብዚ ገዲፍና ዘሎ በኸት? ጨው እኮ ኢኻ ስኻ፣ ጨው እኮ ኢኻ ስኻ። ኣርዳእና? ጨው ኢና እኮ ንሕና ብርሃን። ሃሌሉያ። ጨው እኳ እንድሕር ወፂኡ ግን እንታይ እዩ ክኾነና እሞ? እንታይ እዩ ክኾነና? ካብቲ ምሻሎ ጨው ምሻለካ? ንዓ፣ ንዓ ኮፍ ኢልካ ኮፍ ወንበር ሰሓብ። ከመይ ቀኒኻ? ሰላም፣ ጽቡቕ። በቃ፣ ክትዕልል ከለኻ ተዛረብ። ተዛረብ። ኢየሱስ ክርስቶስ ጎይታ እዩ። ተኣሽሙ ምስ ጸገም የብሉን ብርኻ። ሓደ መዓልቲ ከምኡ ውሲ። ሻሂ ንስተ ተተሓሒዝና ከይድና። ሻሂ ሰቲና። ፍቕሪ ኢለ ዝዛረብ ኣለኹ ሲ ክልቲኦም በኺ። ኢሂታኹም ክላእተሉ ተባኢስና እንዲና መጺና። ኣነ ቅድሚ ኣምላኽ እየ ድብለኩም ዘለኹ። እንታይ፣ እታ ሓንቲ በኺያ፣ ኣነ ሰንቢደ፣ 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 ክብሪ ንኣምላኽ። ሰንቢደ፣ ሰንቢደ። እታ ኹም ከተበልኳስ፣ ኣይ ኖ። ሻሂ ክትብለና ከለና እኳ፣ ብዙሕ ግዜ ለሚነ። ሻሂ፣ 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 ሻሂ። ኣብ መጨረሻ፣ ከምዚ ምሻሎ፣ ከምዚ ስቕ ኢልካ ተዕልል ገለ እዩ መሲልዎ ነይሩ። ኣነ ግን የብለይን፣ ሻሂ ሰቲና ቃል ኣምላኽ ኣዕሊልና ክንከይድ ኢለ። ካልእ ወላ ሓንቲ ጋሻ እንተመጺካ ሰብ እንታይ ትገብር? ተዛውሮ ሻሂ ተስትዮ። ከይድና ግን ሽዑ ኸዳ ንብዓት ወጺኡ። ኣነ ሰብ ኢለ፣ እንታይ ኾንኪ ተበልኳስ፣ ደይተባኢስና ከለና ኢና ምኻድ ኣቢግናካ ጌርና እሞ፣ ሕጂ እዚ ዘምጻእካዮ ቃልሲ፣ ኣነ ብመልኣኒ ቃል እየ ዝዛረብ ዘለኹ እምበር፣ ትንቢት ኣይኮነ፣ ገለ ኣይኮነ። እዚኣ ሓዝዋ ብራኻ፣ ትንቢት ኣይኮነትን። ቃል ኣምላኽ በቃ፣ ኣምላኽ ፍቕሪ ኢለ ሰሚዐ። ማለት ተዛሪበ። በኽየ፣ ምሕረት፣ ምሕረት ተባሂለ፣ ሻሃና ብሓጎስ ሰቲና፣ ገዛና ሻሃ። ደስ ኣይብለካ? ኢየሱስ ክርስቶስ ጎይታ። 100 ቅርሺ ዋላ ተጠፍአ ሽዑ፣ ትጥፋእ። ኣይጠፍአን ክንዱ፣ ኣይጠፍአን። ግን ኢየሱስ ክርስቶስ ጎይታ። ህይወት ተረኺባ ዶ ኣይተረኸበትን? ተዓሪቖም ዶ ኣይተዓረቑን? እሞ ብሩኻት ብገንዘብ ዓመፃ እንታይ ግበሩ? ኢየሱስ ክርስቶስ ጎይታ። ኣእምሮ ሰብ ከዓ እንታይ ትገብር? ትማርኽ። ኢየሱስ ክርስቶስ ጎይታ። ክብሪ ንኣምላኽ። ስለዚ ሲ ኣብ ወፃኢ ከመይ ጌርካ ከም እትመላለስ እውን ክትፈልጥ ኣለካ። ሕጂ ረእይዋ፣ መኻሪ ኢኻስ፣ እስኺ መኻሪት፣ እስኻ መዓዲ ኢኻ፣ እስኻ ሸምጋሊ ኢኻ፣ ንስኻ ኩሉ ኢኻ። ኢየሱስ ክርስቶስ ጎይታ። ኣብታ ሓንቲ ከዓ እንታይ ይብሉ? እዘን ጸጽቡቓተን ሲ ኮነ ኢልኩም ኢኹም ወሲድኩም። ኢየሱስ ክርስቶስ ጎይታ። ሰብ ኣብዚ ምስ መጸስ ኩሉ ጽቡቕ እዩ ማለት እዩ። ኣሜን። ሓዝዋ። ኣዋልድና ኣብዚ ምስ መጻኸሲ እንታይ ኢኹም ዓይኖም እተን ኣብኡ ዘለዋ እሰን እኮ ሕሻና ንሓዳር እዩ። ረእይዎ። ሰብሲ ጥዑይ ሓዳር ይደሊ እዩ፣ ጥዑይ ናብራ ደሊ እዩ፣ ጥዑይ ዘለዎ ነገርሲ ይደሊ እዩ። እሞ ምኽሪ ካብ መን ክቕበል ኣሎ? እወ፣ ንሕና ናይ ኣምላኽ ከኣኒ ካብ ኣምላኽ ተቐበልናዮ ሓዳርና ብሩኽ፣ ናብራና ብሩኽ፣ ኩለንትናና ብሩኽ ክኸውን ይግባእ። ሽዑ ንዓኺ ሞገስ ሓደ በቲ ሓደ እኮ ሞገስ እኮ ኮይኑ ኣሎ ማለት እዩ። መልክዕኪ ጸቢቑ ኣሎ፣ ኣካይዳኺ ጸቢቑ ኣሎ፣ ብደገ እንታይ ኾንኪ ኣለኺ? ተደሊኺ ኣለኺ ማለት እዩ። ኢየሱስ ክርስቶስ ጎይታ። ክብሪ ንኣምላኽ ይኹን። ስለዚ ሲ ኣብ ወጻኢ እውን እንታይ ኮይና ክንመላለስ ከም ዘለና ቃል ኣምላኽ ሲ ኣርጊጹ ይነግረና እሞ ክብሪ ንኣምላኽ ይኹን። ኢየሱስ ክርስቶስ ጌታ እዩ። እንታይ ኢልዋ? ግዜ እናዓደኩም ምስቶም ኣብ ወፃኢ ዘለዉ ብጥበብ እንታይ ዘለዉ ብጥበብ ተመላለሱ። ሕጂ ሓዝዋ ናይ መጨረሻ ክንከይድ ኢና። ኢየሱስ ክርስቶስ ጎይታ እዩ። ነፍሲ ወከፍ ድማ ዝግባእ ከመይ ጌርኩም ክትምልሱ ምእንቲ ክትክእሉስ ብዘረባኹም ብጨው እተቐመመ ኩሉ ሳዕ እንታይ ኢልዋ? ኩሉ ሳዕ ብጸጋ እዩ። እዛ ጸጋ ትብል ብሩኻ ብዘይ ጸሎት ኣይትመጽእን። ጸጋ ይፈላለኒ፣ ምድሓንካ ብጸጋ ኢኻ ኣብኡ ከለኻ ተዋሂብካ ምሽ ኣለኻ። ግን ጎይታና የሱስ ክርስቶስ እንታይ ኢሉ ኣሎ? ኮፍ ኢልካ እንድሕር ዘይትመሃር ኮንካ፣ ኮፍ ኢልካ ቃል ኣምላኽ እንድሕር ዘይትሰምዕ ኮንካ፣ ካበይ ደምጸኻዮ ፍልጠት ጸጋ ኣምላኽ ክትዛረብ? ካበይ ዘምጸኻዮ ምሕረት ኣምላኽ ክትዛረብ? ትከኣል ድያ ብሩኻ? ኣይትከኣልን። ሓቂ ቃል ሰብ እንታይ ክገብር ኣሎ? ነንሕድሕድኩም እናተዘራረብኩም ሲ እንታይ ትብለና? መንፈስ ኣምላኽ መን እዩ? ይሕደርኩም እያ። እንድሕር መንፈስ ኣምላኽ ዘይብልካ፣ መንፈስ ኣምላኽ ዘይብሉ ሰብ ወይ ከዓኒ መዕገርገሪ ከምዚ ገለ ዝኾነ ሰብ ሲ እንታይ ኢኻ ትብሎ መሲልኩም? እንታይ እታ እዚ ኸዓ ሽዱድ ከም ገለ ድቡል ገጹ ገለ ገለ ትብሎ። ግን ኣቐዲምና ኸዓ ንሕና እንታይ ክንብል ጸኒሕና? እተን ኣሕዋትኩም ሲ እንታይ ክብላና፣ እንታይ ክብሉና ብደገ ኢልና? ጽቡቓትን ኢኹም ትወስድወን። ካብ ካልእ ዓለም ዝመጸት ሰበይቲ ኣላትና ድያ? ካብ ካልእ ዓለም ዝመጸት ሓፍቲ ኣላትና ድያ? እሞ ክብሪ ንኣምላኽ ይኹን። መን እዩ ዘጸብቕ? ኣንተ ወይ እንታይ ኢልና? ክጅምር ከለኹ ኣስተውዒልኩም ዶ? ብዘይ ቃል ኣምላኽ፣ ብዘይ ፍቓድ ኣምላኽ፣ ብዘይ ሞገስ ኣምላኽ ወላ ሓንቲ ነገር፣ ዋላ ተኸደንካ ተኸደን ኢለ፣ ዋላ ተሰለምክ ተሰለም ተባሂሉ ኢልና። ሓቀይ ዶ? ሞገስ ክትረክብ ትኽእል ኢኻ ኢልና ዶ? እሞ ሞገስ ኣለና በሉ። ኢየሱስ ክርስቶስ ጎይታ እዩ። ሰማዕናዮ ልብና ህድርና። ተባረኹ። ንበረኸትኩም ክንጽሊ። ኢየሱስ ክርስቶስ ጎይታ እዩ።